መርሓባ የሕዋት፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ቪድዮ ሰሪሐ ነይረ፣ እንታይ እንታይ ክተማልእ ከም ዘለካ እንድሕር ካብ ወፃኢ ናብ ኤውሮጳ ክትመፅእ ደሊኻ ብትምህርቲ ምኽንያት ማለት እዩ፣ ኣብ ዩኒቨርሲቲ ኢኻ ትመሃር ወይ ኣውስቢልዱንግ ዲኻ ትገብር፣ እንታይ እንታይ ክተማልእ ከም ዘለካ። ሕጂ ኣብዚ ቀረባ ግዜ ከዓኒ ናይ ሕክምና ሓቲቶምኒ ማለት እዩ። ሰባት ዝፈልጦም ብሕክምና ምኽንያት ክመፁ ዝደለዩ ስኒ እንታይ እንታይ ከማልኡ ኣለዉ፣ እቲ ቨርፕሊኽቱንግሰርክሌሩንግ የድልየና እዩ እንታይ ማለት እዩ ኢሎምኒ። ቨርፕሊኽቱንግሰርክሌሩንግ ማለት ከምዚ ስፖንሰርሺፕ ማለት እዩ። ዝኾነ ወፃኢ ወይ ዝኾነ ሓላፍነት ንስኻ ኢኻ ትወስደሉ ነቲ ጋሻ ማለት እዩ። እዚ ከዓ መኣስ እዩ ዘድልየካ? ተመሃራይ ኣብዚ ዓዲ ዝኣቱ ወይ ድማኒ እንታይ ዝበሃል ስድራ ቤትካ ወይ ዘመድካ ካብ ዓዲ ወይ ካብ ካልእ ትዕድሞ ቪዛ ክትሰደሉ ትደሊ ወይ ድማኒ ንሕክምና ኢሉ ዝመፅእ ማለት እዩ። እዚ ከዓ እንታይ እዩ? መታን ኣብዚ ዓዲ ምስ መፀ ኢዱ ሂቡ ካብ መንግስቲ ክነብር ከይደሊ ማለት እዩ። ብኸምኡ ኢኻ እዚኢታት ኩሉ ዘድልየካ፣ ከምዚ ውሕስና ማለት እዩ ንዕኦም። እስኻ ኢኻ ትሕተት፣ ዝኾነ ነገር እንድሕር ኣሎ እቲ ናይቲ ሰብ እስኻ ኢኻ ትሕተት ማለት እዩ። እዚ ከዓኒ እንድሕር ናትካ ደሞዝ እኹል ዘይኮነ ምስ ካልኦት ሰባት ኮይንካ ከማን ክትገብሮ ትኽእል ኢኻ ማለት እዩ። እቲ ቨርፕሊኽቱንግሰርክሌሩንግ እቲ ውሕስና ትህቦም፣ ፕርከ ውሱን ደመዝ የድልየካ እዩ። እሱ ከዓ ታቤላ ኣለኩም ኣብ ኢንተርኔት ክትረኽብዎ ትኽእሉ ኢኹም ወይ ኣብ ኣውስለንደርበህርደን ናትኩም ኣብቲ ዓድኹም ትሓቱ ማለት እዩ እዚኢታት። ኣብዚኣ ከዓ ሓንቲ ንእሽተይ ክስታይ ሓበሬታ መሊሰ ክሰደልኩም ዝደሊ። ብጀካ ንሱ ከዓ እንታይ እዩ፣ እዚ ክራንክንካሰ ከዓ የድልየካ እዩ ማለት ስኒ እዚ ኢንሹራንስ ማለት እዩ። ናይ ሕክምና ኢንሹራንስ ከም ዘለዎ፣ ብሕልፊ ጋሻ እንድሕር ኮይኑ ቅድሚ ምምፅኡ ኢኻ ክትውድኦ ዘለካ። እዚ ከዓ ኣብ ADAC ወይ ኣብ ካልእ ከማን ክትገብሮ ትኽእል ኢኻ፣ በብዓይነቱ ኣሎ። ግን ናተይ ተመክሮ ሕጂ ምስ ብADAC እዩ፣ ደሓን እዩ እቲ ዋጋ ከማን ናይ ወርሒ ወይ 3 ወርሒ ክትገብረሉ ትኽእል ኢኻ ማለት እዩ። ኣቐዲምካ ክትከፍል ትኽእል ኢኻ። እሱ ጥራይ ዘይኮነ ከዓኒ እንድሕር እቲ ቪዛ ሓሪሩ ብዝኾነ ምኽንያት ሪጀክት ኢሎምኻ ከማን እቲ ገንዘብካ ንኢንሹራንስ ኢልካ ዘውፃእካዮ ናይ ቅድሚ ሕጂ ከማን ምናልባት ከምኡ ትህልው እቲ ቪዛ እቲኦም ኤምባሲ እንድሕር ዘይተቐበልዎ ብዝኾነ ምኽንያት ክመፅእ ኣይክእልን እዩ እዚ ሰብ እንድሕር ኢሎም እቲ ገንዘብኩም ካብቲኦም ናይ ክራንክንካሰ ክትመልስዎ ትኽእሉ ኢኹም። ያ፣ ክሳብ 3 ዓመት እዩ ዝብል እቲ ሕጊ። እንድሕር ካብ 3 ዓመት ንኔው ኮይኑ ከማን ግን ክትሓትዎም ትኽእሉ ኢኹም። ፕርከ እቲ ሰብ ኣይመፀን። ስለዚ ናትኩም ከዓኒ ኣይኮነን፣ ናትኩም ጌጋ ኣይኮነን። እቲ ኤምባሲ እዩ ኖ ኖ ዝብል ዘሎ፣ ሪጀክት ዝህቦም ዘሎ። ብሕጋዊ 3 ዓመት እዩ፣ ግን ካብኡ ንላዕሊ ከማን ክመልስልኩም ድዮም ኣይመልስልኩም ደሓን ሕተቱ፣ ፈትኑ፣ ናብኦም ክትፅሕፉ ኣለኩም። እቲኣ ናይ ሪጀክት ወረቐት ግን ተድልየኩም እያ መታን ክመልስልኩም። እቲአን ዝኸፈልኩምን ቁሩብ ጎደሎ ከማን የጉድልሉ እዮም መስለኒ። ከምዚ ብኣርባይቱንግስገቢዮ ኢሎም ከምዚ ናይቲ ኣድሚኒስትሬሽን ዝገበርዎ 8 ቅርሺ ድዩ ገለ የጉድልሉ እዮም ከምቲ ዝዝክሮ፣ ግን ኣገዳሲ ኣይኮነን፣ መብዛሕትኡ ይምለሰልኩም እዩ። እዚኣ ከዓ ክብለኩም ይደሊ፣ ፐርከ ብዙሕ ግዜ ንፍትን ምሽ እቲ ቪዛ ግን ሪጀክት ይኸውን። ስለዚ እዚኣ ከዓ ከም ንእሽተይ ሓበሬታ መሊሰ ክህበኩም ይደሊ። እቲ ፕሮሰስ ግን ናይ ኩሉ፣ ናይ ተመሃራይ ድዩ፣ ናይ ሕክምና ድዩ፣ ናይ ዕድመ ድዩ፣ ንስድራ ቤትካ ወይ ቤተሰብካ ክትዕድም ትደሊ፣ ይመሳሰል እዩ፣ ሓደ እዩ። ግን ኩሉ ከዓኒ ብዝሓፀረ ወይ ኣብቲ ኤምባሲ ትሓቱ ወይ ኣብ ኣውስለንደርበህርደ ትሓቱ። እዚ ሕግታት ከምዚ ክነግረኩም ከለኹ ከዓኒ ዝተመሳሰለ እዩ ኣብ ኤውሮጳ። በርከ ክስታይ እቲ ቀንዲ ነጥብታት ስኒ ይመሳሰል እዩ ብሓፂሩ ክብለኩም ይደሊ። እቲ ናይ ውሕስና ጉዳይ ድዩ ገለ፣ እቲ ኣጋባብ ኣብ ነናቱ ዓዲ ነንበይኑ ይኸውን። ከኣንኳይ ኣብ ካልእ ዓዲ ስኒ ኣብ ውሽጢ ጀርመን ከማን እቲኦም ኣውራጃ ካብ ኣውራጃ ይፈላለዩ። ከምቲ ኣነ ተመክሮ ዝገበርክዎ፣ ብርከ ገሊኦም ኣውራጃታት ብዝያዳ ዝያዳ ወረቓቕቲ ይሓቱኻ፣ ምስክር እንታይ፣ እዚ ማለት እንታይ እቶት ኣለካ፣ ክንደይ ገንዘብ ኣቐሚጥካ ኣለኻ። ገሊኦም ከዓኒ እቲኣ ናይ 3 ወርሒ ጥራይ ይርእይዋ። ስለዚ ስኒ ፍልልይ ቁሩብ ኣሎ፣ ግን እቲ ኣጋባብ እቲ ፕሮሰስ ይመሳሰል እዩ። እዚኣ ክብለኩም ይደሊ። ሰሰናዩ ድምነየልኩም፣ ክጠቕመኩም እዚ ከዓ ተስፋ ይገብር። ባይ።